منستر مكلخال إسرائيل نسراويت تهاجر أب غزة توسخ كبابيتات نخحزو بمحبر حماس نخلهم زترفو جهو ناصا انت زي لغو سراويت إسرائيل نقل كفال غزة نحوارو كحزو مخانو أفراريحو منستر مكلخال إسرائيل كاتز سراويت إسرائيل أب غزة زغبرو زلو ناي مريت سرحيت كساب كلهم اتم جهو استتحزو بهيوت زلون هيوتم سانون زفتحو بصعقو قصل مخانو قليصلا بمسرت زلو حبريتات كابتم كساب حجي أب غزة تتحزم زلو 50 شعاتن جهو اتم 24 طرايم بهيوت كم زلو زغمت انتخونا جن اب كالاي معرف سمع تخسدو مبال زغبر زنبر زته كسغم بزي مخالو عجوم جنا اي تفلطنالو اتكاور حطرز جميرو زصنحه مقورا استوخسي ابز سومنزي زتزازم خوينو كالاي معرف كيتجمرون كله اسرائيل حماس اتستسمعلو اي تكبرون الله بمبال ابلعلك ازاناي مريتن ايرن صعق دبدابيا جميرا زلا ابز دبدابات كاكساب حجي اماي سبات هيوتم سينم كم زلو يغلص الله ودو حورات هاغرات اوصيوا زله حبريتا املاق ازا كبيت كونتاتي تفطير زله كبلن كله نفلسطيماوያን ስደተኛታት ዝሕግዝ ኦንሩዋ ዝባሃል ናይ ወዱ ሕራት ሃገራት ተካል ድማ እቲ ዘሎ ኩነታት ኣዚዘ ተሓሳሲብ ይልዎ እስራኤልን ኣሜሪካን ሓማስ ተወክስደው ንምባል ዝቀረበ እማመታት ከም ዝነጸገም ዝኸሶ ሓማስ ግን በመንገዲ መንጎኛታት በመላ ሓላፍነትን ዕቱብነትን ይዋሳ ኣለኹ ይዝብል ይኹን እምበር ሚኒስተር ምክልኻል እስራኤል ካትዝ በዓረቢ ኣብዝሃቦ መግለጺ ሓማስ እምቢታ ብዝቀጸለ መጠን ድሕሪ ሕጂ ካብ ቃዛ ዝያዳ መሬት ክስእንዮ ሰራዊትና ዝኣተወ መሬት ድማ ናሕዋሮ ኣካልና ህንገብረይና ክብልዮ ኣፈራሪ ይሕዘሎ እስራኤል ካትዝ ወሲኹ እስራኤል ነትብልኡኽ ኣሜሪካ ስቲቭ ዊትኮፍ ዝቀረበ እማመ ተሰማሚዓትልያ ንኹሎም ዝተጨውዩ ብህይወት ዘለውን ዝሞቱን ኣብ ካልኣይ ዙርያ ምቁራጽ ተኽሲ ክፍትሑ ሰምዕ ነይሩ እዚ ግን ኣይተተግበረን ስለዚ ንኸኣ ብኣየር ባሕርን ምድርን ብዝግበር መጥቃዕቲ ከምኡውን ጅሆ ዝተታሕዙ ሰባት ክሳብ ዝፍትሑ ሓማስ ክሳብ ዝሰዓርን ናይ መሬት ውግእ ብምስፋሕ ነቲ ውግእ ክንሕይለና ክብል ዝገለጸ ብጀካ ዝውን ናይ ዶናልድ ትራምፕ እማመ ዝኾነ ንነበርቲ ቃዛ ናብ ካልእ ክፍሊ ዓለም ንምግዓዞም ዝብል ሓሳብ ተሰርሓሉ ምህላዋ ክትገልጽ እንከላ በዓል መዚ ፍልስጤምን ሓማስን ግን ቃዛ ንመሸጣ ኣይኮነትን ብምባል ክቃወምዮም ዝረኣዩ ዘለዉ ውድብ ሕብራት ሃገራት ድማ ዝኾነ ይኹን ጉዱድ ምዝንባል ሲቪላውያን ብኣህጉራዊ ሕጊ ብጥብቂ ዝተኸልከለ ብምባል እንድሕር ተፈጺሙ ድማ መስምጽናት ዓሌት ዘመጣጠን ይክብል ኣጠንቂቑሎ በኣሜሪካ ቀጠርን ግብፅን ዝምራሕ ናይ ኣዋርሕ ዘተ እስራኤልን ሓማስን ኣብ ሰለስተ መድረኻት ስምምዕ ምቁራጽ ተኽሲ ተመቒሉ ዝጸንሐ ኮይኑ እስራኤልን ሓማስን ከዓ ነቲ ዘተ ኪኖት ቀዳማይ ምዕራፍ ብኸመይ ናብቲ ካልኣይ ምዕራፍን ሳልሳይ ምዕራፍን ከም ዘሰጉምኦ ክሰማምዓ ከም ዘይከኣለ እዩ ዝግለጽ منستر وصاي قدايات إيرترا عثمان صالح مس منستر وصاي قدايات قبصي بدر عبد العاطي نمرخب ناب قبصي كجيش مخانو تاغاليصو منستر وصاي قدايات إيرترا عثمان صالح عبز حلفك قربا معلتات ناب سعود عرب مبصح كايدو زنبره خوينو حجد ما ناب قبص بمبصح مثل على وسب سلطانه هاجر كراخبيو ازي علاو زخونه خا مع كنا زينا قبصي لومي زرغحنو ابزلوا حبريتا بمسرت كم منستر وصاي قدايات تهاجر استرغب حبريتا منستر وصاي قدايات إيرترا عثمان صالح ناب قبص كبصحيان إيلن زلوا أبز زحلف قرب معلتات منستر وصاي قدايات إيرترا عثمان صالح مستي أمونغ إثيوبيان إيرتران تفطير زلوا وطرب زتحز مسني وصاي دبلوماسياتاتن أمباسادراتن تراخيبو زنبره خوينو ناب سعود عرب بمقاش دما مس منستر وصاي قدايات تهاجر زرب أكايديو حجدما ناب قبص كبصح مخانو تاغاليصلا إيرتران قبصن بقيح بحر كابز الدوابة 4 هاجرات أفريقيا خوينن ناينوي حزمدنا نركبن زصنحنيان أبز حلفه ورح تقمت خا بريزيدنت قبصي عبد الفتاح السيسي اتن مجمر تاوانا بإيرترا زبصحه ناي قبصي بريزيدنت بمخان بإيرترا علاو مبصح غيرو زنبره خوينو ابتي زغبره مبصح دما مس مرحتي إيرتران سومالن سلوساوي سمع كفرم تراي نيريو كم زفلت قبصي مس إثيوبيا بغداي قدب حداسه زتحز نويح عمتات زغصله زي مس مع زصنح خوينو اب غداي قيح بحر خا مداوبت نايت بحر زي كونه هاجرات اتو حري ايدن كاتوا كم زي تفقديا كتغلص انيحا سراويت منغست فدرال إثيوبيا اتوم بكل الأمحرة أنصار زواغو زلو حيلتات فانو بناي حيلتات تግራይ لعلواي وتهدراوي مراحي زخونه برغادر جنرال ميغبي هايلي እንዳተመርሑ ዝተዋሃደ መጥቃዕቲ ከም ዝፈጸሙን ኣብ ዝተፈላለዩ ከባቢታት ዝፈጸሙ መጥቃዕቲ ኸ በሰራዊት ፈደራል ከም ዝፈሸለ ገሊጹ ሰራዊት መንግስት ፈደራል ኢትዮጵያ ኣውፂዋ ኣብ ዘሎ ዕላው መግለጺ ዕጡቃት ጉጅለታት ፋኖ ኣብ ክልል ኣምሓራ ኣብ ዝተፈላለዩ ዞባታትን ወረዳታትን ኣብ ዝካየድ ዘሎ ናይ ዕንወት ንጥፈታት ይሳተፉ ኣለዉ
ኢሉ ክኸስስ እንከሎ ኣብቲ ኣብ ልዕሊ ሰራዊት ፈደራል ክገብርዎ ዝወሰንዎ ዝተዋሃደ መጥቃዕቲ ከዓ ብወገን ትግራይ ሓደ ካብ ላዕለዎት ኣዛዚ ሰራዊት ትግራይ ዝኾነ ብርጋዴር ጀነራል ምግበይ ተሳቲፊ ብምባል ከሲሱ ዘሎ ከም ዝፍለጥ ኣብ ዝሓለፈ ክልተ መዓልታት ኣብ ክልል ኣምሓራ ኣንጻር ሰራዊት ፈደራል ዝዋግኡ ዘለዉ ሓይልታት ፋኖ ወፍሪ ንሓድነት ብዝብል ሽም ዝተዋሃደ መጥቃዕቲ ክገብሩ ዝጀመሩ ኮይኖም ካብ ሽዑ ጀሚሩ ድማ ኣብ ዝተፈላለየ ከባቢታት ትክልል ሓያል ኩናት ይካየድ ከም ዘሎ እዩ ዝግለጽ መንግስቲ ፈደራል ንሓይልታት ፋኖ ኣኽረርቲ ጉጅለታት ኢሉ ብምጽዋዕ እቲ ዝጀመርዎ ዝተዋሃደ መጥቃዕቲ ብብርጋዴር ጀነራል ምግበይ ሃይለ ዝተመርሐ ብምባል ከሲሱ ኣሎ ብተወሳኺ ሰራዊት ፈደራል ኣብ መግለጺኡ ንብርጋዴር ጀነራል ምግበይ ሃይለ ንሓይልታት ትግራይ ናብ ኩናት ዘእተዎም ንሲ ብምባል ክኸስስ እንከሎ ብሽም ምዕራብ ትግራይ ንውክልና ብምባል ድማ ኣብ ልዕሊ ሰራዊት ፈደራል መጥቃዕቲ ኣብ ምግባር የዋህዳሉ ብጀካዝ እውን ኣብ ትግራይ ዝወፅእ ወርቂ ናብ ኤርትራ ብሕቡእ ካብ ዘሰጋግሩን ኣብ ሸቐጥ ካብ ዝተዋፈሩን መራሕቲ ሓደ ብምባል ንምግበይ ድሕሪ ምኽሳስ ምእንቲ ፖለቲካዊ ስልጣን ኢሉ ንስምዕ ፕሪቶሪያ ከምኡ ድማ ግዝያዊ ምምሕዳር ከፍርስ ይሰርሕ ኣሎ ብምባል ከሲስዎ ኣሎ ሰራዊት ፈደራል ኣብዚ እዋን ብብርጋዴር ጀነራል ምግበይ ሃይለይ ዝተደገፉ እዮም ዝበሎም ሓይልታት ፋኖ ኣብ ደቡብ ጎንደር ምዕራብ ጎንደር ሰሜን ጎጃም ምብራቕ ጎጃም ምዕራብ ጎጃም ከምኡ ድማ ሰሜን ወሎ ከቢድ ስዕረት ኣሰኪሞዮም እዩ ዝብል ዘሎ ይኹን እምበር ቅድሚ ሕጂ እውን ሰራዊት መንግስቲ ፈደራል ኣብ ዝተፈላለየ ከባቢታት ክልል ኣምሓራ ኣብ ልዕሊ ሓይልታት ፋኖ ዓወታት ኣመዝጊበ ዝብል መግለጺታት ኣውፂኡ እኳ እንተነበረ እቲ ኣብቲ ክልል ዘሎ ኩናት ግን ብሓያል መልክዑ ክቕጽል እዩ ተራእዩ ነይሩ ኣብ ሶማል መንግስቲ ተሃገር ኣንጻር አልሸባብ ዘበገሶም መጥቃዕቲ ብሓያል መልክዕ ይቕጽል ኣብ ዘለዎ እዋን ኣብ መንጎ ላዕለዎት መራሕቲ መንግስቲ ሶማል ዘሎ ምፍላይ ንአልሸባብ ሓደሽቲ ቦታታት ንኽሕዝን ኣብ ገለ እዋን ድማ ናብ ከባቢ መቃዲሾ ንኽጽጋዕን ዕድል ይፈጥረሉ ከም ዘሎ ተገሊጹ ነቲ ኣብ ሶማል ዘሎ ኩነታት ብቐረባ ዝከታተሉ ዘለዉ ተንተንቲ ዘርጊሖም ኣብ ዘለዉ ጸብጻባት መንግስቲ ሶማል ብፍላይ ድማ ማእከላይ መንግስቲ መስከም ዞባታት ፑንትላንድን ጁባላንድን ዘለዎም ምፍላያት ንአልሸባብ ሓይሎም ከደልቡ ሓደሽቲ ተወሳኺ ቦታታት ንኽሕዙን ዕድል ይፈጥረሎም ከም ዘሎን ሕልፍ ሓሊፎም ኣብ ርእሰ ከተማ ሶማል መቃዲሾ ኣብ ገለ ውሑድ ሓይሊ ከኣትውን ካብ ርሑቕ መጥቃዕቲ ክገብሩን ጀሚሮም ምህላዎም ተገሊጹ ከም ዝከር ቀዳማይ ሚኒስትር ኢትዮጵያ አብይ አሕመድ ናብ ሶማል መቃዲሾ መብጻሕ ኣካይድሉ ኣብ ዝነበረ እዋን ኣብቲ ማዕርፎ ነፈርቲ ናይ ሞርታር መጥቃዕቲ ብአልሸባብ ተፈጺሙ ነይሩ እዩ ብጀካዝ እውን ፕሬዚደንት ሶማል ሓሰን ሼክ መሕሙድ ኣብ ዞባ ዓደን የባል ኣንጻር አልሸባብ ምውጋእ ንዝርከብ ሰራዊት ንምትብባዕ ቅድሚ ምብጋሱ ኣብ ርእሰ ከተማ ሃገር መቃዲሾ ፈተነ ቅትለት ተገይሩሉ ነይሩ እዩ እቲ ፕሬዚደንት ብሰሉስ 18 መጋቢት ካብቲ ብጽኑዕ ዝሕሎ ኣብ መቃዲሾ ዝርከብ ቤተ መንግስቲ ቪላ ሶማሊያ ብቃፍላይ ተዓጂቡ ኣብ ዝወጻሉ ዝነበረ እዋን እዩ ርሑቕ ከይተጓዓዘ ኣብ መኪና ብዝተጻወደ ነታውጊ ፈተነ ቅትለት ተኻይድሉ ዝነበረ እቲ ፕሬዚደንት ግን ብዕድል ካብቲ ቦታ ቅድሚ ቁሩብ ደቃይቕ ርሒቑ ብምጽንሑ ብዘይ ዝኾነ ጉድኣት ከም ዝወጽእ በታ ሃገር ተገሊጹ እዩ نحجز تدالو الزيناتات ازينيرو بكالك سب نرغب سلام نعخم